ዝኸበርኩም ተኸታተልትና፣ ከመይ ቀኒኹም? ኣብ ዝሓለፈ ሰሙን ንታሪኻዊ ድሕረ ባይታ ቀይሕ ባሕርን ኣካቢበንኦ ዝርከባ ሃገራትን ዝድህስስ ቀዳማይ ክፋል ትሕዝቶ ኣቕሪብናልኩም ምንባርና ዝዝከር እዩ። ንሎሚ ድማ ካልኣይ ክፋል ትሕዝትኡ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ቀዳማይ ክፋል ትሕዝቶ ናይዚ መደብ ንዕድላትን ብድሆታትን ቀይሕ ባሕሪ ብውሑድ ከም መእተዊ ብምግባር ንታሪኻውን ፖለቲካውን ኣቃውማ ሃገረ ጅቡቲ ዳህሲስና ነይርና። ኣብኡ ሃገረ ጅቡቲ ዘነይት ባህርያዊ ጸጋታት እኳ እንተዘይሃለዋ፣ ኣብ ንቀይሕ ባሕርን ህንዳዊ ውቅያኖስን ዘራኽብ ሓናቒ ቦታ ብምህላዋ ግና ንጂኦፖለቲካዊ ሓይሊ ናይዚ ዞባ ብዝለዓለ ከም ትጸልዎን ብዒሳ ዝፍለጡ ህዝቢ ጅቡቲ ድማ ኣብ ትሕቲ ፖለቲካዊ ምሕደራ ፈረንሳ ንክኾኑ ብረፈረንደም ከም ዘድመጹን፣ ኣብዚ ግዜ እዚ ፈረንሳ፣ ኣሜሪካ፣ እንግሊዝ፣ ቻይና ናይ ዝርከበአን ልዕሊ 20 ሃገራት ወተሃደራዊ ቁሸታት ከም ዘሎን፣ ኣብ 2008 ምትእትታው ናይ ዘይዞባውያን ሓይልታት ዝጠንቁ ምስ ኤርትራ ኣብ ዶባዊ ምስሕሓብ ከም ዝኣተወትን ተገሊጹ ነይሩ። ቀጺሉ ኣብ ዝቐረበ ንሶማል ዝድህስስ ትሕዝቶ ድማ፣ ሶማል ስትራተጂካዊ ኣቃውማ ኣብ ዞባ ቀይሕ ባሕርን ቀርኒ ኣፍሪቃን ብቐጥታን ብተዘዋዋርን ጸላዊት ብምዃና ከም ኣካል ናይዚ ትሕዝቶ ተገሊጻ ነይራ። ሃገረ ሶማል ኣብ ርእሲ እቲ ኣብ መሬታ ተኸዚኑ ዘሎ ባህርያዊ ጸጋታት እትርከበሉ ቦታ ብዓይኒ ጂኦፖለቲካዊ ስትራተጂ ኣብ ጠመተን ምትእትታውን ምዕራባውያን ሃገራት ክትኣቱ ገዲድዋ እዩ። ብጉዳይ ሃብታም መሬት ኦጋዴን ምስ ኢትዮጵያ ኣብ ኲናት ዝኣተወት ሶማል ይትረፍዶ እጀታኣ ክትመልስ ከም ሃገር ናይ ምቕጻል ዕድላ እውን ኣብ ሕቶ ምልክት ኣትዩ እዩ። ንመላእ ህዝባ ዝውክል ማእከላይ መንግስቲ ከይተኸለት ናይ ዓመታት መከራ ኣሕሊፋ እያ። ኣብቲ መንግስቲ ዝተኸለትሉ እውን እንተኾነ ብናይ ኣልሸባብ ሽበራዊ መጥቃዕትታት መስተርሆት ኣይረኸበትን። ኣብ መዛዘሚ ናይ ዝሓለፈ ሰሙን ዝቐረበ ቀዳማይ ክፋል ትሕዝቶ፣ ሓንትን ጥምርትን ሶማል ንምህናጽ ብዝተፈላለዩ ኣካላት ፖለቲካ ዝተወስደ ስጉምትታት እንተልዩን ቀንዲ መፍትሒ ሽግር ሶማላውያን እንታይ ክኸውን ከም ዝኽእልን ሕቶታት ኣቕሪብና ነይርና። ናይ ሎሚ ትሕዝቶና እምበኣር ብመልሲ ናይዚ ሕቶታት ክፍልም እዩ። ነዚ መደብ ንምድላው ንዝተሓባበረና ሚኪኤለ ግርማይ ካብ ቤት ጽሕፈት ህግደፍ ዞባ ዓንሰባ ኣዚና ነመስግን። ምሉእ ትሕዝትኡ ነቕርበልኩም። ኣብ 1991 ዓመተ ምህረት እቲ ሰሜናዊ ክፋል ሶማሊላንድ ብዝገበሮ ቃልሲ መንግስቲ ብምቋም ብሰላም ይነብር ኣሎ። እቲ ዝተረፈ ክፋል ሃገረ ሶማል ንምምስራት ዝተፈላለዩ ተበግሶታት ተወሲዶም ከብቅዑ፣ ናይ ወጻኢ ምትእትታው ዝፈጠሮ ጸገም መንግስቲ ሶማል ክህነጽ ኣይከኣለን። ብዝኾነ፣ ኣብ 2000 ዓመተ ምህረት ኣብ ጅቡቲ ዋዕላ ተኻይዱ። ፋሪሕ ዓይዲድ ዝመስረቶ ስርዓት ብግብጽን ስዑድያን ጣልያንን መንግስትነቱ ተቐባልነት ረኺቡ። ኣብ ታሕሳስ 29 2008 ሃገረ ሶማል ንምምስራት ብዓብዱላሂ ዮሱፍ ኣሕመድ ዝምራሕ መንግስቲ እኳ ተቖሙ፣ ንህዝቢ ሶማል ዘይውክል ብምዃኑ፣ ኣንጻሩ ዝቐንዐ ናይ እስላም መጋባእያታት ምልዕዓል ኢንቲፋዳ ነታ ሃገር ሓራ ብምግባር ሰላም ብምውሓስ ፖለቲካውን ቁጠባውን ለውጥታት ከምጽእ ከኣለ። ለውጥታት ከምጽእ ስለ ዝጀመረ ከኣ ብምትእትታው ኣሜሪካን ስርዓት ወያነ ኢትዮጵያን ተቖጽዩ። ኣብዚ ኤርትራ ንተቓወምቲ ሶማል ዝኾኑ ኣልሸባብ ትሕግዝ እያ ተባሂሉ ኣብ ልዕሊ ኤርትራ ካልእ ተወሰኽቲ እገዳታት ኣካይዶም። እንተኾነ ኣልሸባብ ንሰራዊት ኢትዮጵያን ዓብዱላሂ ዮሱፍ ኣሕመድን ገጢሙ ስለ ዝሰዓሮም ኢትዮጵያ ሰራዊታ ክትስሕብ ተገዲዳ። ኣብ ነሓሰ 2011 ብውድብ ሓድነት ኣፍሪቃ ዝምራሕ ዓቃብ ሰላም ተተኪኡ። እዚ ዝኣተወ ሓይሊ እውን ብሰንኪ ዋሕዲ ባጀትን ብልሹው ኣሰራርሑን ንነብሱ ክሕሉ ዘይክእል ስለ ዝነበረ፣ ብዝወረዶ ስዕረት ካብ ሃገረ ሶማል ተልእኹኡ ከይፈጸመ ወጺኡ። እቲ ምኽንያት ርዱእ እዩ። ሕቡራት መንግስታት ኣሜሪካ ቅልውላው ብምፍጣር ቅልውላው ዘመሓድሩ ስለ ዝኾኑ፣ ሽግር ሶማል ክፈትሕዎ ኣይደልዩን እዮም። እቲ ቅኑዕ ኣፈታትሓ ሽግር፣ ሽግር ሶማል ብሶማላውያን ጥራይ ዝፍታሕ። ንሕሉፍ ታሪኽ እንተተወኪስና፣ ኣብ ቀርኒ ኣፍሪቃ ርግእቲ ዝሰመረት ሃገረ ሶማል ክትህሉ፣ ዝሓለፉ ስርዓታት ኢትዮጵያ፣ ኬንያን ኣሜሪካን ካልኦት ምዕራባውያን ስርዓታት ምስ ረብሕኦም ስለ ዘይጓዓዝ፣ ኣብዚ ዞባ ድኽምቲ ባዕላቶም ዘማእዝንዋ ሃገር ክትህሉ ምስራሕ ኣየቋርጹን እዮም። እንተኾነ፣ ብኣንጻሩ መንግስቲ ኤርትራ ሃገረ ሶማል ንኽትምስረት ዘይተሓለለ ጻዕሪ ኣካይዱ። ኣብነት ንምጥቃስ፣ ኣብ መንጎ ኩሎም ኣሕዋት ሶማላውያን ዘሎ ፍልልያት ንምእላይን ሃገራዊ ሓድነትን ዕርቅን ንምፍጣር ኣብ ኣስመራ ኤክስፖ ዋዕላ ንኸካይዱ ምቹእ ባይታ ኣጣጢሑሎም። ኣገደስቲ ምኽርን ማዕዳን ብምልጋስ ዕዉት ጉባኤ ተኻይዱ። ኣብዚ ናይ ቀረባ እዋን ኣብ መንጎ ኢትዮጵያን ኤርትራን ብዝተፈጥረ ናይ ሰላም ውዕል ሰለስቲኦም መንግስታት ዝተወሃሃደ ጽቡቕ ዝምድና ብምፍጣር ይሰርሑ ኣለዉ። ቀዳማይ ሚኒስተር ዓብደላ መሓመድ ፋርማጆ ንኹሉ ተጻብኦታት መኪቱ ንሶማል ናብ ጎደና ምዕባለ ክመርሓ ተስፋ ይንበረሉ። እዚ ሓሳብ ኣብ መፈጸምትኡ ንምብጻሕ ድማ ናይ ኩለን ጎረባብቲ ሃገራት ማሕበረሰብ ዓለም ጽቡቕ ድሌትን ተበግሶን ተደላዪ እዩ። ብሓፈሻ ሶማል ከም ስትራቴጂካዊት መሓዛ ኤርትራ መጠን ንሶማላውያን ዝከኣለና ክንሕግዞም ታሪኻዊ ሓላፍነት ኣለና። ሶማል ዛጊት ከም ሃገር ክትህሉን ክትቅጽልን ትቃለስ ዘላ ብዙሕ ሽግራት ዘለዋ ሃገር እያ። ህዝቢ ሶማል ከኣ ተባዕ፣ ነጻነትን ክብረትን ዝግብኦ ህዝቢ እዩ። ሃገር ግብጺ ኣብ ሰሜናዊ ጫፍ ናይ ቀይሕ ባሕሪ እትርከብ ኮይና፣ ኣብዚ ዞባ ዘለዋ ስትራቴጂካዊ ጸብለልታ ድማ ምስ ምኹዓት መትረብ ስዌዝ እምብዛ ዝለዓለ እዩ። እዛ ሃገር ምሉእ ብምሉእ ምድረ በዳ እኳ ተኾነት፣ ብሳላ እቲ ልዕሊ 10 ሃገራት ሰንጢቑ ዝመጽእ ፈለግ ኒል ግን ንማሕንቖታት ምድረ በዳነት ከተቃልል ክኢላ እያ። ይኹን እምበር፣ ብሰንኪ እዚ ፈለግ እዚ እውን ካብ ሻብዓይ ክፍለ ዘመን ኣብ ኢትዮጵያ ንጉስ ዓንደ ጽዮን ነጊሱሉ ካብ ዝነበረሉ ግዜ ኣትሒዛ ኣብ ማያዊ ስግኣት ከም ዝጸንሐት ይንገር። ብዘይካዚ፣ ንዓሰርተታት ዓመታት ኣብ ትሕቲ መግዛእትን ኲናት ምስ እስራኤልን ዝጸንሐት እያ። ግብጺ ኣብ ዞባ ቀይሕ ባሕሪ እንታይ ዓይነት ጽልዋ ክህልዋ ከም ዝኽእል ንምግማት እምበኣር፣ ንታሪኻዊ ድሕረ ባይታኣን ፖለቲካዊ ኣቃውማኣን ቀጺልና ክንድህስስ ኢና። ግብጺ ስግረ-ዶባዊ ክፍለ ዓለም መላግቦ ሃገራት እያ። ሰሜናዊ ምብራቕ ኣፍሪቃን ደቡባዊ ምዕራብ ኣስያን ድልድል መሬት ወሽመጥ ሲናይ እተቕውም መላግቦ ማእከላይን ቀይሕ ባሕርን እያ። ምስ ፍልስጤም፣ እስራኤል፣ ሊብያ፣ ሱዳን፣ ወሽመጥ ዓቃባ እትዳወብ ስትራቴጂያዊት ሃገር እያ። ካብቲ 1,002,450 ትርብዒት ኪሎ ሜተር ዝስፍሓቱ መሬታ፣ መብዛሕትኡ ኣካል ምድረ በዳ ሳህራ ኮይኑ፣ ዝበዝሕ ህዝባ ኣብ 40,000 ትርብዒት ኪሎ ሜተር ዘይኣክል ሩባታት ናይል ብሕርሻ ይነብር። ኣሌክሳንዴርያን ካይሮን ውሩያት ከተማታት ግብጺ እየን። ኣብ 2010 ብዝተገብረ ስታስቲካዊ መጽናዕቲ፣ 78,737,000 ብዝሒ ህዝቢ ነይርዋ። እዛ ሎሚ ኣብ ዓለማዊ ቁጠባ ኣብ መበል 33 ደረጃ እትርከብ ሃገረ ግብጺ፣ ካብ 6 ክሳብ 4 ክፍለ ዘመን ቅድሚ ልደተ ክርስቶስ ብዘለዋ ፈለግ ናይል ዘምጽኦ ደልታዊ ስቡሕ መሬት መሰረት ታሪኽ ስልጣነ ሰብኣዊ ሕብረተሰብ ኮይና፣ ብፍላይ ኣብ ስነ ጽሑፍ፣ ሕርሻ፣ ስነ ፍልጠት ዝተወደበ ማእከል ሃይማኖታዊ ክርስትናን ባህላዊ ውርሻን ሃገራዊ መንነት ኣብ ምህናጽ ዓቢ ኣበርክቶ ዝነበራ ሃገር እያ። ግብጺ ብፖለቲካዊ ኣጠማምታ ከም ሓደ ዞባዊ ሓይሊ ሰሜን ኣፍሪቃን ማእከላይ ምብራቕን ትረኣ ሃገር እያ። ኣብ 1798 ድሕሪ ወራር ፈረንሳዊ ናፖልዮን ብዝተፈጥረላ ሓድሽ ስርዓተ ምሕደራ ቁጠባዊ ማእቶት ዝያዳ ምዕባለን ዕቤትን ከተረጋግጽ ክኢላ። እንተኾነ፣ ፈረንሳ ምስ እንግሊዝ ኣብ ዋርቶሎ ውግእ ገጢመን ስለ ዝነበራ፣ ኣብ 1805 መሓመድ ዓሊ ፓሻ ስልጣን ጨቢጡ። ንሃገረ ግብጺ ብሕርሻን ኢንዱስትርን፣ ስነ ብረትን ኣጽዋርን፣ ገጅፍ መካናይዝድ ሜሽነርን፣ ዓርሞሸሻዊ ቁጠባዊ ምዕባለን ወታደራዊ ሓይልን ሃኒጹ። ካብ 1820 ክሳብ 1824 ንሰሜናዊ ሱዳን፣ ኣብ 1833 ድማ ንሶርያን ካልኦት ክፋላት ዓረብያን ናቶልያን ዝሓቖፈ መንግስታዊ ግዝኣት መስሪቱ። ኮይኑ ግን፣ እንግሊዝ ንፈረንሳ ድሕሪ ምስዓራ፣ ናይ ውሽጥን ደገን ሓይሊ ተጠቂማ ንስልጣነ ግብጺ ብወራር ኮሊፋቶ። ከም ዝበዝሓ ሃገራት ኣፍሪቃ፣ ኣርዑት መግዛእቲ ዝጠዓመት ግብጺ፣ ከመይ ኣቢላ እያ ካብ መግዛእቲ ክትላቐቕ ዝኸኣለት? ምስ እስራኤል ዘካየደቶ ኲናትከ ጠንቁን ሳዕቤናቱን እንታይ ነይሩ? ኣብ ሃገራት ናይቲ ከባቢኸ እንታይ ታሪኻዊ ሓድግታት ገዲፉ ክኸውን ይኽእል? ሚኪኤለ ብኸምዚ ዝስዕብ ገሊጽዎ ኣሎ። ብሰዓድ ዛግሉል ዝምራሕ ሰልፊ ዋልፍ ሃገራዊ ምንቅስቓስ ብምክያድ፣ ኣብ 22 ወርሒ 2 1922 ግብጺ ነጻነታ ክትረክብ ኣኽኢልዋ። እንተኾነ፣ ሰራዊት እንግሊዝ ንስዌዝ ካናል ክሓድግዎ ፍቓደኛታት ስለ ዘይነበሩ፣ ኣብ ሓምለ 22፣ 23፣ 1952 ብመሓመድ ናቡልን ጀማል ዓብድናስርን ዝምራሕ ሰውራ ኣንጻር ንጉስ ፋርቕን እንግሊዝን ገጢሞም ብምስዓር፣ ሃገራዊ ሓርነቶም ኣብ 26 ሓምለ 1956 ኣረጋጊጾም። ኣብ 1956 ጀማል ዓብድልናስር ኣብ ሃገራዊ ምርጫ ድሕሪ ምዕዋቱ፣ ብሓገዝ ሕብረተ ሶቭየት ነበር ዓርሞሸሻዊ ሓጽቢ ኣስዋን ሃኒጹ። ኤሌክትሪክን ሕርሻን ኣማዕቢሉ ንግብጺ ዳግማይ ትንሳኤ ፈጢሩላ። እቲ ኣብ ሕዳር 27 1947 ብውሳነ ውድብ ሕቡራት ሃገራት ዝቐረበ እማመ ቁጽሪ 181 ሃገረ ፍልስጤም ኣብ ክልተ ክትምቀል፣ ሓደ ኣይሁዳዊ ጽዮናዊ መንግስቲ ክቐውም፣ የሩሳሌም ከም ኣህጉራዊት ከተማ ኣብ ትሕቲ ቁጽጽር ሕቡራት ሃገራት ክትጸንሕ፣ ከምኡ እውን ንእስራኤል ኣብ ማእከላይ ባሕርን ስዌዝ ካናልን ናይ ተጠቃምነት መሰል ዝህብ ብይን ስለ ዘይተቐበልዎ፣ ብጀማል ዓብድናስር ዝምራሕ ዓረባዊ ልፍንቲ ሶርያ፣ ዮርዳኖስ፣ የመን፣ ዒራቕ ብምቋም ኣብ ልዕሊ እስራኤል ኲናት ኣዊጆም። ዮርዳኖስ ንምዕራባዊ ገማግምን ምብራቓዊ የሩሳሌምን፣ ግብጺ ኸኣ ንመጻብቦ ጋዛ ተቖጻጺረንኦ። በዚ ዝሰንበዱ እንግሊዝን ፈረንሳን እስራኤልን ተዋሂዶም ብምክልኻልን ጸረ መጥቃዕቲ ብምውሳድን ካብ ሰነ 5 ክሳብ 10 1967 ንሽዱሽተ መዓልቲ ዝወሰደ ውግእ ብዓወት እስራኤል ተዛዚሙ። ግብጽን ሶርያን ምስ እስራኤል ተኹሲ ደው ናይ ምባል ስምምዕ ኣካይደን። ጀማል ዓብድናስር ኣብ 1970 ብሃንደበት ብወቕዒ ልቢ ምስ ሞተ፣ ምኽትሉ ዝነበረ ኣንዋር ሳዳት ተኪእዎ። እቲ ኲናት ናይ ግብጺ ኣብዚ ኣየዕረፈን። ብድሕሪኡ እውን ናይ ግብጽን ናይ ሶርያን ካልእ ኲናት ተላዒሉ ነይሩ እሞ፣ እቲ ናይ መወዳእታ መልክዕ ዝሓዘ በየን ኣቢሉ እዩ? ሶርያን ግብጽን ብእስራኤል ዝተታሕዘ ሉዓላዊ መሬቶም ዝኾነ ስዌዝ ካናልን ሲናይን ከበሳታት ጎላን ንምምላስ ብዮም ኪፐር ወይ ከኣ ብሮሞዳን ውግእ ዝፍለጥ ካብ 6 ክሳብ 26 ጥቅምቲ 1973 ን20 መዓልቲ ዝተኻየደ ስርሒት ዓለም ለኻዊ መልክዕ ብምሓዝ ልዕሊ ሓያላን ኣሜሪካ ሕብረት ሶቭየት ነበር ጸጸግዐን ብምሓዝ ሓገዛተን ኣበርኪተን። ግብጺ ኣብቲ ናይ ሰለስተ መዓልቲ ውግእ ግዝኣታ እኳ እንተምለሰት፣ እስራኤል ጸረ መጥቃዕቲ ብምውሳድ ኣብ ኣፍደገ ካይሮን ደማስቆስን ርእሲ ከተማ ግብጽን ሶርያን ምስ በጽሑ፣ ብናይ ሕብረተ ሶቭየት ነበር መጠንቀቕታን ምትእትታውን ግስጋሲኦም ክቑጸ ክኢሉ። ኣብ ስምምዕ ሰላም ካምፕ ዴቪድ ከኣ ተበጺሑ። እስራኤል ንግብጺ ሲናይ ክትሓድገላ ከላ፣ ዝተረፈ እቲ ብማይ ሃብታም ዝኾነ ከበሳታት ጎላን ከኣ ብእስራኤል ተታሒዙ ዘሎ ግን ከኣ ሶርያ እጀታ እዩ እትብሎ መሬት እዩ። ፕረሲደንት ኣንዋር ኣልሳዳት ምስ እስራኤላዊት መዘንኡ ሜናቼም ቤጊን ብዝገበርዎ ናይ ሰላም ስምምዕ ኣብ 1978 ናይ ኖቤል ሰላም ተሸለምቲ ኮይኖም። በዚ ከኣ እስራኤልን ግብጽን ኣብ 1978 ውዕል ሰላም ኣካይደን። ኣብ ሕዳር 1979 ኣንዋር ኣልሳዳት ኣብቲ ናይ እስራኤል ሃገራዊ ባይቶ ኣብ ዘስምዖ መደረ፣ ከበሳታት ጎላንን የሩሳሌምን ናይ እስራኤል፣ መጻብቦ ጋዛን ምዕራባዊ ገማግምን ምብራቓዊ የሩሳሌም ከኣ ሉዓላዊ መሬት ፍልስጤም ምዃኑ ተሰማሚዕናሉ ኢና ብምባል ኣፍልጦ ሂብሉ። ኣንዋር ኣሳዳት ንግብጺ ካብ ጸግዒ ሕብረተ ሶቭየት ነበር ኣውጺኡ መሓዛ ኣሜሪካ ገይርዋ። ብ1977 ሳዳት ንሃገረ እስራኤል ብዝገበሮ ወግዓዊ ምብጻሕ ዝተቖጥዑ ሕሉፋት እስላማውያን ሳዳት ኣብ ሰልፊ ከሎ ኣብ ጥቅምቲ 1981 ብወታደራቱ ተረሺኑ። ፕረሲደንት ሙባረክ ከኣ ኣብ ስልጣን ምስ መጸ ንጉዕዞ ሳዳት ከም ዘለዎ ቀጺልዎ። መሓዛ ኣሜሪካን እስራኤልን ብምዃን ከኣ ሃገራዊ ሃብቲ ካብ ጽሩይ ጋዝ ክሳብ ካልኦት ጥረ ነገራት ንእስራኤል ዳርጋ ብነጻ ይሸጠላ ነይሩ። ሃብታም ናይ ዞባና ዝነበረት ግብጺ ሎሚ ካብ ምዕራብ መግቢ ኣታዊ ትገብር። ካብ ኣሜሪካ ዓመታዊ ሚልዮናት ዶላራት እናተመጽወተላ ትነብር ሃገር ኮይና። መነባብሮን መግዛእትን ዝመረሮ ህዝቢ ግብጺ ኣብ 5 ጥሪ 2011 ብዘካየዶ ሰውራዊ ምንቅስቓስ ንሙባረክ ካብ ስልጣን ኣልይዎ። ኣብ 24 ሰነ 2012 መሓመድ ሞርሲ ከም ፕረሲደንት ተመሪጹ። ኣብ 2013 ዝተፈጥረ ናይ ዓረብ ኣየትን ፖለቲካዊ ቅልውላውን ናዕብን ንሞርሲ ካብ ስልጣን ኣልይዎ። ኣብ 26 መጋቢት 2014 ከኣ ሚኒስተር ምክልኻል ዓብዱልፋታሕ ኣልሲሲ ስልጣን ጨቢጡ። ኣብ 8 ሰነ 2014 ኣብ ፕረሲደንታዊ ምርጫ ተዓዊቱ። ኣብ 2018 ከኣ ዳግማይ ተመሪጹ ንግብጺ ይመርሓ ኣሎ። ኣብ 2020 ኣብ መንጎ ግብጽን ኢትዮጵያን ብጉዳይ ህንጸት ግድብ ህዳሰ ኣባይ ዝተፈጥረ ናይ ተጠቃምነት ማያዊ ምስሕሓብ ወታደራውን ፖለቲካውን ምትፍናን ማዕቢሉ ኣሎ። ሱዳንን ግብጽን ወታደራዊ ስምምዓት ገይረን ኣለዋ። ሱዳን ከኣ ምስ ኢትዮጵያ ዶባዊ ምስሕሓብ ፈጢራ ስለ ዘላ፣ ኣብ ዞባና ተስፋ ዝተነብረሉ እወታዊ ምዕባሌታት ዕንቅፋት ኮይንዎ ኣሎ። ዝኸበርኩምን ዝኸበርክንን ተኸታተልትና፣ ንታሪኻዊ ድሕረ ባይታ ቀይሕ ባሕርን ኣካቢበንኦ ዝርከባ ሃገራትን ዝድህስስ ፍሉይ መደብ ኣብዚ ኣየብቅዐን። ዝመጽእ ሰሙን ሳልሳይ ክፋሉ ሒዝናልኩም ክንቀርብ ኢና። ብጽሞና ንዝተኸታተልኩምና ድማ ኣዚና ነመስግን። ከም ሎሚ የራኽበና። ሰላም ቅነ። ኤሪትራ ኣኺሉ መርዓ ኣኸብካባ፣ መርዓ ኣኸብካባ። እጂ ትጠጅዮ የእዳውኪ ሰብስባ፣ የእዳውኪ ሰብስባ። እጂ ክጠጅዮ የእዳውኪ ሰብስባ፣ የእዳውኪ ሰብስባ። ጥሕሻ ዶ ክብለካ ገበል ጣሻ፣ ዝሓለፍካዮ መሬት ዘይኮነካ ጋሻ። ከም ዓቕሙ ትኸዶ ንለባም ንዓሻ፣ ዝሓንገደት በቕሊ ትጽዕና ኮረሻ። ህዝባዊ ሰራዊት ኣንታ ጠሓሒሻ። ኣደ እልል በሊ ተኸደነ ኻባ፣ ተኸደነ ኻባ። ኤሪትራ ኣኺሉ መርዓ ኸብካባ፣ መርዓ ኸብካባ። እጅግ ጠጅ እዩ እዳውኪ ሰብስባ፣ እዳውኪ ሰብስባ። እጅግ ጠጅ እዩ እዳውኪ ሰብስባ፣ እዳውኪ ሰብስባ። ጥሕሻ ዶ ክብለካ ገበል ጣሻ፣ ዝሓለፍካዮ መሬት ዘይኮነካ ጋሻ። ከም ዓቕሙ ትኸዶ ንለባም ንዓሻ፣ ዝሓንገደት በቕሊ ትጽዕና ኮረሻ፣ ህዝባዊ ሰራዊት ኣንታ ጠሓሒሻ። ናይ ደርጊ ተንኮላት ተመልአ ብኻሻ፣ መሳርያ ተመጸ ሽያጥ ናይ ፈላሻ፣ ኤርትራ ክትምቀል እያ ከም ሕምባሻ። ዝኣረገ ሜላ ዝበኽበኸ ሬሳ፣ ዝኣረገ ሜላ ዝበኽበኸ ሬሳ፣ ናይ ደርጋውያን ሰላም ኣኺላ እያ ንሳ። እታ ዓባይ ቁስሊ መሊሳ ረኺሳ፣ ደርጊ ዝሓኪማ ክትቆስል መሊሳ። ኣብ ኢድካ እዩ ዘሎ እቲ መድሃኒት ፈውሳ፣ ህዝቢ ዝሓኾኻ ንስኻ እውን ማሳ፣ ድምብርጻ ይበልካ መደርዓም እያ ፈውሳ፣ መደርዓም እያ ፈውሳ፣ መደርዓም እያ ፈውሳ። ኣደ ዕልል በሊ ተኸደነ ኻባ፣ ተኸደነ ኻባ። ኤሪትራ ኣኺሉ መርዓ ኸብከባ፣ መርዓ ኸብከባ። እጅ ክጠጅዮ መዳኩ ስብስባ፣ መዳኩ ስብስባ። እጅ ክጠጅዮ መዳኩ ስብስባ፣ መዳኩ ስብስባ። ጥሕሻ ዶ ክብለካ ተጋዳላይ፣ ኣጻምእ ሰፈሩ ከም መንደላይ። መዓስ በጺሕካዮ እቲ ጋሕተላይ? ታሪኽ ተደጊሙ ኳዕቲት ኣብ ሓላይ፣ ደጉዓለ ትመስክር እታ ገምገም ቀላይ። ቀደም ተመሲሓ ተደሪራ ዳሕራይ። ከም ቅሚጦ ሓሰር ናይ ረሳ ኮማራይ፣ ተባዕታይ ኣንበሳ ዘይትድንድን ሕራይ። ተባዕታይ ኣንበሳ ዘይተደንደን ሕራይ። ንሓያል እንድኹም ቀታላይ መሓራይ፣ ፈኸራ ዘይፈቱ ናይ ልቡ ገባራይ። ኣደ ዕልል በሊ ተኸደነ ኻባ፣ ተኸደነ ኻባ። ኤሪትራ ኣኺሉ መርዓ ኸብካባ፣ መርዓ ኸብካባ። እጅ ክጠጅዮ ገዳኩ ስብስባይ፣ ገዳኩ ስብስባይ። እጅ ክጠጅዮ ገዳኩ ስብስባይ፣ ገዳኩ ስብስባይ። መሊሻ ሃገረይ ሕቡን ሽደን፣ መን እዩ ተነፊጉ፣ መን እዩ ኸእመን? መን እዩ ክትኩስ ተንበርኪኹ ንመን? ኤሪትራዊ ምዃን ካብ ተቖጽረ ገበን። ጠያይትካ ምኸር ከይወድቃ ናብ ሰበን። ረሲዕካዮ ዲኻ ታሪኽ ርብዒ ዘበን? ኣዴታትካ ተቖሪጸን ጡብን፣ ኣንስቲኻ ሓዊ ተለብሊበን። ደቂ ሓኻ ሽንቲ ተሓሊበን፣ ፍቖዱ ጠፊኤን ጋሊበን፣ ደቂ ሓኻ ትቅልዒት ቀርነን። ደቂ ሓኻ ጠንቀልዒት ቀርነን። ምእንቲ ክሰትያ ናብ ሩባ ደኒነን፣ ምስ ኣንበሳ ክሰትያ ደኒነን። ምስ ኣንበሳ ክሰትያ ደኒነን። ምስ ነብሪ እውን ክሰትያ ደኒነን፣ ምስ ሓራምዝ ክሰትያ ደኒነን። ከም ቀደመን ንዓኻ ኣሚነን። ስቓይ ክድምደም ብኤሪትራ እመን፣ ናይ ዘላለም ሰላም ንዓኻ እውን ሓበን። ኣደ ዕልል በሊ ተኸደነ ኻባ። ከይወድቃ ናብ ሰበን። ረሲዕካዮ ዲኻ ታሪኽ ርብዒ ዘበን? ኣዴታትካ ተቖሪጸን ጡብን፣